እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ኣቦይ ሙሳ ኣብ ኣስመራ ማእከል ብርዓድ፣ ኣቦይ ሙሳ ዕንቅርቅር ዝበለ ብትብዓት፣ ኣቦይ ሙሳ እንቢትኡ ስለ ተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ዓስቦ ቀሪሩ ናይ ኣቦታት ዝጊ፣ ክሳዕ ዓይንዎ በጺሑ ናብ ዝርኢ፣ ምስክራት ፍትሒ ተኣያይ ከይበልዖ፣ ሸዊቱ ክንቀምሶ ሻማ ሻማ ንበሎ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሓሙስ 16 መይ 2019 ዘለዉና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቓቐስን መነሓንሕን ክንግልገለሎም ኣይግባእን ኣብ ትሕቲ ዝብል ጽሑፍ ናባኹም ከነብሎ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ኣብ ውሽጢ ሃገር ዝርከብ ህዝቢ ኤርትራ ነቲ ኣብ ወጻኢ ሃገራት ብዝርከቡ ኤርትራውያን ዝካየድ ዘሎ ጎስጓስ ይኣክል ብሰፊሑ ይከታተሎ። ኣብ ውሽጢ ሃገር ዝርከብ ህዝቢ ኤርትራ ነቲ ኣብ ወጻኢ ሃገራት ብዝርከቡ ኤርትራውያን ዝካየድ ዘሎ ጎስጋስ ይኣክል ብሰፊሑ ይከታተሎ ከም ዘሎ ምንጭታት ሬድዮ ኤረና ሓቢሮም። እዚ ኣብ ወጻኢ ሃገራት ብዝርከቡ ኤርትራውያን ዝካየድ ዘሎ ናይ ይኣክል መልእኽታት ብውልቀ ሰባት ጀሚሩ ብጉጅለታት ከምኡ እናበለ ከኣ ብከተማታትን ሃገራትን ብሓድሽ ውዳበ ይቕጽል ከም ዘሎ በብእዋኑ ክቃላሕ ቀንዩ እዩ። ኣብዚ ዝሓለፈ መዓልታት ኣብ ብራስለስ፣ ቺካጎ፣ ፓሪስን ካልኦት ከተማታትን ዝተኻየደ ኣኼባታት ነቲ ኣብ ኤርትራ ዘሎ ስርዓት ዝኹንን ፍትሕን ሕግን ንኽነግስ ዝጠልብን ምንባሩ ከካብ ቦትኡ ዝተረኽበ ሓበሬታ የመልክት። እዞም ደለይቲ ፍትሒ ኤርትራውያን ኣብ ኣኼባታቶም ስርዓት ህግደፍ ኣብ ልዕሊ ህዝቢ ኤርትራ ዝፍጽሞ ግፍዕን ጥልመትን ብትሪ ንኹንን ድሕሪ ምባል፣ ህዝቢ ኤርትራ ምእንቲ መሰሉን ክብሩን ሓድነቱ ኣደልዲሉ ብሓባር ንሓርነቱን ልኡላውነቱን ክቃለስ ጸዊዖም። ኣኼበኛታት ኣብ ኤርትራ ንህዝቢ ዝውክል ስርዓት ክትከል፣ ልዕልና ሕጊ ክኽበር፣ ብዘይ ፍርዲ ንዓመታት ተሓይሮም ዘለዉ ዜጋታት ክፍትሑ፣ ዶብ ኤርትራ ክሕንጸጽን ልኡላውነት ክኽበርን ጸዊዖም። ኣብ መወዳእታ ከኣ መሰል ህዝቢ ኤርትራ ኣብ ምውሓስን ፍትሒ ንምንጋስን ኣበርክቶን ሓድነትን ህዝቢ ዘረጋግጻን ዘወሃህዳን ሽማግለታት ብምምራጽ ናይ ይኣክል መልእኽታቶም ኣመሓላሊፎም። ኣብ ውሽጢ ኤርትራ ዝርከብ ህዝቢ እውን ነዚ በብእዋኑ መራኸቢ ብዙሃን ኣብ ስደት ብዝርከቡ ዜጋታት ዝግበር ዘሎ ፖለቲካዊ ጎስጓሳትን ተቃውሞታትን ብሰፊሑ ይዛረብሉ ከም ዘለዉ ምንጭታት ሬድዮ ኤረና የመልክቱ። ገዳርፍ ብዝተጓሃረ ግጭት ብውሕዱ ሸውዓተ ሰባት ተቐቲሎም። ኣብ ምብራቕ ሱዳን ዞባ ገዳርፍ ብዝተጓሃረ ግጭት ብውሕዱ ሸውዓተ ሰባት ተቐቲሎም። ኣገልግሎት ዜና ሱዳን ሓላፊ ጸጥታ እቲ ዞባ ብርጋዴር ጀነራል ሳሊሕ ያሕያ ኣቡበከር ብምጥቃስ ኣብ ዘቕረቦ ጸብጻብ፣ በቲ ቀዳም 11 ጉንበት ለይቲ ዝተጓሃረ ግጭት ብውሕዱ 22 ሰባት እውን ቆሲሎም ኣለዉ። እቲ ግጭት ኣብዚ እዋንዚ ሃዲኡ ከም ዘሎ እቲ ጀነራል ይጠቅስ። ብሰንኪ እቲ ስልጣን ሒዙ ዘሎ ወተሃደራዊ ስርዓት ከም ዝተጓሃረ ዝወቕሱ ተቓወምቲ ብወገኖም፣ ሓያሎ ኣባይቲ ብባርዕ ከም እተሃመኾን ቁጽሮም ብልክዕ ዘይተፈልጠ ሰባት ካብ መነባብሮኦም ከም ዝተመዛበሉን ኣመልኪቶም። ሓድሽ ስርዓት ሱዳን ኣብቲ ዞባ እኹል ዝስተ ማይ ከይህሉ ምኽልካሉ ብዝሰዓበ ዋሕዲ ዝስተ ማይ ዝተጓሃረ እዩ ክብሉ ይወቕሱ። ኣብ ዞባ ገዳርፍ ኣብ ዝርከብ መዓስከራት ኣሽሓት ኤርትራውያን ስደተኛታት ከም ዝርከቡ ይፍለጥ። ፕረዚደንት ሶማልን መራሕቲ ርእሰ ምምሕዳር ፑንትላንድን እትርከበን ዞባታት ኣብ ሓድነት ብምትኳር ዘካየድኦ ዘተ ብዘይ ፍረ ከም ዝተዛዘመ ተሓቢሩ። ፕረዚደንት ሶማል መሓመድ ዓብዱላሂ ፋርማጆ፣ ፕረዚደንት ርእሰ ምምሕዳር ፑንትላንድ ድማ ዝርከብኦም መራሕቲ ሓሙሽተ ዞባታት ዘካየድኦ ኣብ ሓድነት ዘተኮረ ዘተ ብዘይፍረ ከም ዝተዛዘመ ተገሊጹ። ፕረዚደንት ሶማል መሓመድ ዓብዱላሂ ፋርማጆ፣ ፕረዚደንት ርእሰ ምምሕዳር ፑንትላንድ ምስ ዝርከብዎም መራሕቲ ሓሙሽተ ዞባታት ዘካየድኦ ኣብ ሓድነት ዘተኮረ ዘተ ብዘይፍረ ከም ዝተዛዘመ ተገሊጹ። እቲ ካብ 5 ክሳብ 10 ጉንበት ኣብ ፑንትላንድ ከተማ ጋርወ ዝተኻየደ ዘተ፣ ፕረዚደንት ፌደራላዊ መንግስቲ ሶማልን መራሕቲ ሓሙሽቲኤን ዞባታትን ኣብ ኣዋጅ ነዳዲ፣ ንድፍታት ሕግን ምምሕያሽ ቅዋምን ኣብ ዝብሉ ነጥብታት ክሰማምዑ ከም ዘይከኣሉ እዩ ተሓቢሩ። ብዘይካዚ መራሕቲ ናይተን ሓሙሽተ ርእሰ ምምሕዳራት ንፌደራላዊ መንግስቲ ሶማል ብምብሓት ስልጣን፣ ምፍራስ ኣብ ጅቡቲ ዝተኻየደ ስምምዓትን ካልእ ፖለቲካውን ጸጥታውን ጉዳያትን ብዘልዓልዎ ወቐሳታት፣ እቲ ን5 መዓልታት ዝቐጸለ ዘተ ብዘይምርድዳእ ከም ዝተበተነ እዩ ማዕከን ዜና ጋርወ ኣፍሊጡ። ኣብዚ ናይ ሃገራዊ ሓድነትን ዘተ ምምኽኻርን ዝተሳተፉ ሓሙሽተ ዞባታት ሶማል፣ ፑንትላንድ፣ ጆባላንድ፣ ጋልሙዱግ፣ ሂርሸበለን ደቡባዊ ምዕራብን እየን። ንፌደራላዊ መንግስቲ ሶማል ኣብ ውሽጣዊ ጉዳያት ዞባታት ብምትእትታው ጸጥታ ከውሕስ ብዘይምኽኣሉ፣ ፖለቲካዊ ስምምዓት ብዘይምትግባሩን ክወቕሱ ዝጸንሑ መራሕቲ ናይተን ዞባታት፣ ኣብቲ ብፕረዚደንት ፋርማጆ ተመሪሖም ዘካየድዎ ናይ መጀመርያ መዓልቲ ዘተን ምምኽኻርን ንሓድነት ሃገራዊ ረብሓን ጸጥታዊ ርግኣትን ብሓባር ክሰርሑ እዮም ተረዳዲኦም። እንተኾነ፣ ኣብ ዝቐጸለ መዓልታት ኣብ ጉዳይ ኣዋጅ ነዳዲ፣ ንድፊ ሕግታትን ምምሕያሽ ቅዋምን ኣብ ዝብሉ ነጥብታት ኣብ ስምምዕ ክበጽሑ ብዘይምኽኣሎም፣ እቲ ዘተ ብዘይሓባራዊ መግለጺ እዩ ተዛዚሙ። ንወደብ ሖደይዳ ተቖጻጺሩ ዝጸንሐ ሑቲ ካብቲ ወደብ ይስሕብ ከም ዘሎ ኣፍሊጡ። ምስሓብ ሓይልታት ሑቲ ካብ ወደብን ካልኦት ክልተ ንኣሽቱ ወደባትን ምስቲ ኣብ ሪያድ ኣብ ስደት ዝርከብ መንግስቲ የመንን ብመንጎኝነት ሕቡራት ሃገራት ዝተኸተመ ስምምዕን ዝተሓሓዝ እዩ። ምስሓብ ሑቲ ካብተን ኣብ ቀይሕ ባሕሪ ዝርከባ ሰለስተ ስትራቴጂያውያን ወደባት ብኸምቲ ዝተመደበሉ ይካየድ ከም ዘሎ ሕቡራት ሃገራት ብወገኑ ጠቒሱ። እንተኾነ፣ ሰበ ስልጣን ናይቲ ኣብ ስደት ዝርከብ መንግስቲ የመን፣ ዕጡቓት ሑቲ ካብ ወደብ ንምስሓብ ዝገብርዎ ዘለዉ ምንቅስቓስ፣ ማሕበረሰብ ዓለም ንምድንጋር ዝዓለመ መናውራ እዩ ክብሉ ይነጽግዎ። ስዑድ ዓረብን ሕቡራት ኢማራትን ንሑቲ ካብታ ወደብ ንምጽራጉ ዘካየድዎ ጽዑቕ መጥቃዕትታት ድሕሪ ምፍሻሉ እዩ ብመንጎኝነት ሕቡራት ሃገራት ኣብ ሽወደን ስምምዕ ተበጺሑ። ብፍላይ ሕቡራት ኢማራት ነቲ ኣብ ወደብ ሖደይዳ እተካይዶ ዝነበረት ወተሃደራዊ ስርሒታት ካብ ወደብን መዓርፎ ነፈርትን ዓሰብ ትብገስ ምንባራ እዩ ዝግለጽ። ሑቲ ካብታ ወደብ ምስሓቡ፣ ናብቲ ከባቢ ህጹጽ ናይ መግብን መድሃኒትን ረድኤት ናብ ህዝቢ ክባጻሕ ተስፋ ተነቢሩሎም። ብመሰረት ዝሓለፈ ኣዋርሕ ኣብ ሽወደን ዝተበጽሐ ስምምዕ፣ ወደብ ሖደይዳ ኣብ ትሕቲ ቁጽጽር ሕቡራት ሃገራት እያ ክትኣቱ። ኬንያ ካብ መቓድሾ ዝካየድ ቀጥታዊ ናይ ነፈርቲ መጓዓዝያ ደው ኣቢላቶ። ኬንያ ካብ ሶማል ከተማ መቓድሾ ዝካየድ ቀጥታዊ ናይ ነፈርቲ መጓዓዝያ ደው ከም ዘበለቶ ጋዜጣ ዳይሊ ኔሽን ሓቢራ። መንግስቲ ኬንያ ነቲ ስጉምቲ ዝወሰደሉ ምኽንያት ጸጥታ ምዃኑ እዩ ዝግለጽ። ይኹን እምበር ሰበ ስልጣን ሶማል እቲ ናይ ኬንያ ስጉምቲ ፖለቲካዊ እዩ ክብሉ ይምልሱ። እቲ ካብ 10 ጉንበት ኣትሒዙ ኣብ ግብሪ ውዒሉ ዘሎ ስጉምቲ ኣብ መንጎ ዝምድና ሶማልያን ኬንያን ኣሉታዊ ሳዕቤን ከም ዝህልዎ ሰበ ስልጣን መቓድሾ የጠንቅቑ። ብመሰረት እቲ ሓድሽ ኣዋጅ፣ ኬንያ ካብ ከተማ መቓድሾ ዝተበገሳ ናይ መጓዓዝያ ነፈርቲ ብቐጥታ ናብ ናይሮቢ ቅድሚ ምብጽሐን፣ ኣብ ዶብ ናይ እትርከብ ዋጂር ዝተባህለት ከተማ ኬንያ ዓሊበን ተጓዓዝቲ ጸጥታዊ ምጽራይ ክካየደሎም እዩ። እዚ ናይ ኬንያ ስጉምቲ ብዘይካቲ ኣብ ተጓዓዝቲ ዝፈጥሮ ምድንጓይ፣ ኣብ ንግዲ እውን ዕንቅፋት ከም ዝፈጥር እዩ ዝግለጽ ዘሎ። እንተኾነ መንግስቲ ኬንያ እቲ ክሳብ ወርሒ ነሓሰ ዝጸንሐ ውሳነ ምስ ጸጥታ ዝተተሓሓዘ ምዃኑ ካብ ምግላጽ ሓሊፉ ዝርዝራዊ መብርሂ ኣይሃበሉን። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። ኣቦታት ኣመንትን ጸለይትን፣ ኣቦታት ኣዘንትን ቀደስትን፣ ኣቦታት መዓልትን መኸልትን፣ ኣቦታት ኣለይትን መራሕትን፣ ዋላ ንዋዛ ሃገር፣ ዋላ ንዋኮሳ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ጽሑፍ ድማ፣ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር፣ ንመወቓቐስን መነሓንሕን ክንግልገለሎም ኣይግባእን ዝብል ጽሑፍ ቀዳማይ ክፋል ንሎሚ ሒዝናልኩም ቀሪብና ኣለና። ተኸታተሉ። ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር፣ ንመወቓቐስን መነሓንሕን ክንግልገለሎም ኣይግባእን። ግንባር፣ ዝተፈላለዩ ሓይልታት፣ ውድባትን ሰልፍታትን ወዘተ፣ ዝተፈላለዩ ፖለቲካዊ ዕላማታትን ዘለዎም መሰረታዊ ይኹን ዘይመሰረታዊ ፍልጠቶምን ዓቕሞምን ትሕዝቶኦምን ኣወሃሂዶም ኣብ ሓደ ሓበራዊ ዕላማ ነጥበ ስምምዕ ብምዕሳል ኣንጻር ናይ ሓባር ጸላኢ ንኽቃለሱ ዘገልግል ናይ ቃልሲ መሳርሒ እዩ። ተላፈንቲ ሓይልታት፣ ውድባት፣ ሰልፍታት ኣብ ትሕቲ እዚ ናይ ቃልሲ መሳርሒ ዝኾነ ግንባር ዓሲሎም ክቃለሱ ዝገብሮ ምኽንያታት ድማ ብዝተበታተነን ብውልቆምን ኣንጻር ጸላኢ ዘካይድዎ ቃልሲ ዘየድማዕን ኣብ ዘይተደልየ ግዜ ዕላማኦም ከዕውቱ ስለ ዘየኽእሎምን ብሓደ ገጽ፣ በቲ ካልእ ገጽ ድማ ጸላኢ ዘይውህደት ብትነትን ድኽመታትን ናይ ተቓወምቲ ሓይልታትን ከም ጽቡቕ ዕድል ተጠቒሙ ነጻጺሉ ብምህራም ሓይሎም ብምድኻምን ህላውነኦምን ቀጻሊ ናይ ጭቆናን ዕንወትን ተግባራትን ከረጋግጽ ስለ ዝኽእል፣ ካብዚ ንምድሓን ዓወቶም ኣብ ዝሓጸረ ግዜን ብውሑድ ክሳራን ንምርግጋጽ ክብሉ እዮም ግንባር ዝምስርቱን ኣብ ጽላሉ ዓሲሎም ዝቃለሱን። ስሙር ግንባራት ኣድማሳዊ ዝኾነ መትከላትን ኣገልገልቱን ስለ ዘለዎም ድማ፣ ኤርትራውያን ተቓለስቲ ሓይልታት ልፍንታዊ ግንባራትን እናመስረቱ መጺኦም እዮም። ብፍላይ ካብ 1999 ንደሓር ኣብ ዘሎ ዓመታት ብርክት ዝበሉ ተቓወምቲ ውድባት፣ ሰልፍታት፣ ምንቅስቓሳት፣ ሲቪክ ማሕበራት ዝሓቖፈ ሰፊሕ ሃገራዊ ግንባር ብምምስራት፣ ካብ ናይ ዝቐደመ መስርሕ ቃልስና ዝሓሸ ሓበራዊ ቃልሲ ክካየድ ተኻኢሉ እዩ። ይኹን ደኣ እምበር፣ እዚ ኣወንታዊ ናይ ቃልሲ ተርእዮን መስርሕን እዚ ካብ ግጉይ ባህርን ፍሉይ ውልቃውን ጉጅላውን ጠቕሚ ምድላይን ካብ ገለ ተላፈንቲ ሓይልታትና ዝብገስ ጸገማትን ማለት ተዋሂድካ ምስራሕን ምትእምማንን እናጎደሎም ክሳብ ፖለቲካዊ ናይ ምፍንጫል ከቢድ ዕንቅፋታት እናጋጠሞ ስለ ዝመጸ፣ እቲ ኣብ ትሕቲ ሓባራዊ ግንባር ብምጽላል ክቃለስ ዝመረጸ ተላፋኒ ሓይልታትና ዘገምታውን ናይ ደውታን ጉዕዞ ክጓዓዝ ዘገድድ ፖለቲካ ዘይተፈልዮ ኮይኑ ጸኒሑ እዩ። ይኹን ደኣ እምበር፣ ውህደቱን ስጥመቱን ናይ ቃልሲ ኣድማዕነቱን ዘይከምቲ ዝተበገሰሉ ዝተነብረሉ ትጽቢት እኳ እንተኾነ፣ ግን ከኣ መሊኡ ከይበኾረ ክነጥፍን ኣበርክቶኡ ክህብን ጸኒሑ እዩ። ምስ ኩሉም ውሽጣዊ ብድሆኡን ጸገማቱን ከይተሓለለ ድማ፣ ብሓልዮት ተበግሶን ናይ ኤርትራዊ ዲሞክራሲያዊ ኪዳን ልዑል ተሳትፎን፣ ሲቪክ ማሕበራትን ናይ ሌላን ሓበሬታን ቃልስን ንኡሳት ወርክሾፓትን ኣብ ዝተፈላለዩ ከባቢታት ናይ ምይይጥ መድረኻትን ኣካይዱን ስዒቡ ዛዛሚ ወርክሾፕ ብምክያድ ኣብ 2010 ሰፊሕ ሃገራዊ ዓቕሚ ዘሳተፈ ሃገራዊ ዋዕላ ንዲሞክራሲያዊ ለውጢ ክጋባእ ተኻኢሉ እዩ። እዚ ፖለቲካዊ ምዕባለ እዚ ሰፊሕ ደንበ ተቓውሞና ኣብ ሓደ ሃገራዊ ጽላል ዓሲሉ ተወሃሂዱ ክቃለሰሉ ዝኽእል ወድዕነትን ናይ ብዙሓት ተቓወምቲ ቅሩብነትን ክፈጥር ዝኸኣለ ፖለቲካዊ ተርእዮ ስለ ዝኾነ፣ ኣብ ታሪኽ ደንበ ተቓውሞና ፍሉይ ፖለቲካዊ ምዕራፍ ዝሓዘ ተርእዮ እዩ። ኣወንታዊ ስጉምቲ ደንበ ተቓውሞና ኣብዚ ምዕባለ እዚ ከይተሓጽረ፣ ብመሰረት ዕዉት ሃገራዊ ዋዕላ ንዲሞክራሲያዊ ለውጢ ዝሓዞ መደብ ሃገራዊ ጉባኤ ንዲሞክራሲያዊ ለውጢ፣ ናይ ምግባር ፖለቲካዊ ውሳነን ሃገራዊ ጉባኤን ዲሞክራሲያዊ ለውጢ እተሰናድእ ዝመዘዘ ሃገራዊ ኮሚሽንን ብምጥቃም፣ ንኹሉ ፍቓደኛን ቅሩብን ዝኾነ ሃገራዊ ፖለቲካዊ ውድባትን ሲቪክ ማሕበራትን ዝተሳተፍዎ ሃገራዊ ጉባኤ ንዲሞክራሲያዊ ለውጢ ኣብ 2011 ክካየድ በቒዑ እዩ። እዚ ሃገራዊ ጉባኤ እዚ ድማ ምስ ኩሉ ዓይነት ድኽመታትን ጸገማትን ናይ ተቓወምቲ ኣካላትና ተዛሚዱ ዝተኻየደን ብጥርናፈ ብዙሕነታዊ መልክዕ ዝግለጽ ሰፊሕ ሃገራዊ ተቓዋሚ ዓቕምታትን ኣብ ትሕቲ ሓደ ሃገራዊ ጽላል ክዓስል ዝበቕዐ ፖለቲካዊ መድረኽ ስለ ዝኾነ፣ ብዓይኒ ቃልስን ናይ ቃልሲ መሳርሕን ክምዘን እንከሎ፣ ዓብን ኣብ መስርሕ ሃገራዊ ምሕዝነታዊ ቃልስና መወዳድርቲ ዘይብሉ ሃገራዊ መኽሰብ ክበሃል ዝከኣል እዩ። እዚ ኣብ ክሊ ሓፈሻዊ ድኽመታትን ዘይውህድን ዘይኣድማዕን ንጥፈታት ናይ ተቃወምቲ ኣካላትና ዝተመዝገበ ዓወት ብምዃኑ እዩ ክምስገን ዝከኣል ዘሎ እምበር፣ ተቃወምቲ ኣካላትና ኣጽሊሉ ከቃልስ ዝኽእል ሃገራዊ ግንባርን ብሓባር ከቃልስ ዝኽእል ዕላማታትን ወኒኖም ኣብ ዘለውሉ ህሞት እውን እንተኾነ፣ ብውህደትን ብቕዓትን ይቃለሱን የቃልሱን ኣለዉ። ካብ ግዜ ናብ ግዜ እናበረኸ ዝኸይድ ናይ ቃልሲ ኣድማዕነት የረጋግጹ ኣለዉ ኢልካ ምግምጋም ይኹን ምግላጽ ኣብ ዘይከኣለሉ ኩነታት እዮም ዝርከቡ ዘለዉ። እዚ ኩነታት እዚ ኸኣ ብዓይኒ ቃልሲ ብሓፈሻ፣ ብዓይኒ ጭቡጥ ወጽዓን ጸገማትን ናይ ህዝብታትናን ሃገርን ከኣ ብፍላይ ክድህሰስ እንከሎ ኣዝዩ ኣተሓሳሳብን ኣዘራራብን እዩ ዝኸውን ዘሎ። ስለ ዝኾነ ድማ፣ ስለምንታይ እዮም ተቃወምቲ ውድባት ከቃልስ ዝኽእል ናይ ሓባር ግንባርን ዕላማታትን ወኒኖም ክነሶም ሓቢሮም ኣድማዒ ሃገራዊ ናይ ቃልሲ ስራሕ ክሰርሑ ዘይበቕዑ ዘለዉ ዝብል ሓደን ዓብን ኣጠቓላልን ግን ከኣ ኣብ ትሕቲኡ ብዙሓት ንኡሳን ሕቶታት ዝሓቖፈ መልሲ ብብዙሕ ምኽንያታዊ ነጥብታት ክምለስ ዝከኣል ሕቶ ክለዓል ይከኣል እዩ። ይለዓል እውን ኣሎ እዩ። መሰረታዊ መበገሲ ጸገም ናይ ተቃወምቲ ውድባት ኣብ ሓቢርካ ምቅላስ ዝረአ ዘሎ ዘይምውሃድን ሰጢምካ ዘይምስራሕን ብባህርን እምነትን ስሙር ግንባራትን መትከላቶምን ንሓባራዊ ዕላማን ቃልስን ከም ዘገልግሉ ብልቢ ዘይምቕባልን ምእዙዝ ኮይንካ ክትሰርሕ ዘይምድላይን ዝብገስ ፖለቲካዊ ጠንቂ እዩ። ካብዚ መሰረታዊ ጸገም እዚ ስለ ዝብገስ ድማ ኣብ ዓውደ ተግባር ውሑዳት ዘይኮና ውድባት፣ መሪሕነት ውድባት፣ ግንባር ንኹሉ ሃገራዊ ተቃዋሚ ዓቕምታትና ጠርኒፉ ዘቃልስ ዓወትና ዘቀላጥፍ መሳርሒ ምዃኑ ኣብ ክንዲ ምእማን፣ ኣብ ግንባር ምእታው ንውድብካ፣ ጉጅለኻ ዘዕብን ዝጠቅምን ካብ ዘጋጥመካ ዝኽእል ወድዓዊ ጸገማት መፍትሕን ፖለቲካዊ ስልጣን ናይ መራሕቲ ውድባት መጨበጥን ንቕድሚት ከም መንጠርን መውሓሲ ስልጣንን ጌርካ ምርኣይ ወዘተ ዝኣመሰሉ ፖለቲካዊ ነጥብታት ኣብ ግምት ብምእታው ኣብ ሰፊሕ ሃገራዊ ግንባር ስለ ዝእቶም፣ ኩሉ እቲ ስዒቡ ኣብ ግንባራት ዝኽሰት ጸገማትን ድኽመታትን ካብዚ እዩ ዝብገስ። እቲ ጸገም ካብ መበገሲኡ ስለ ዝኾነ ድማ፣ ካብቲ ኣብ ግንባራዊ መሰማምዒ ዕላማን ሓባራዊ ግንባራዊ ቅርጻን ሕግታትን መምርሒታትን ኣብ ምስማዕን ምቕራጽን ዝካየድ ክትዕን ዝወስዶ ግዜን ንላዕሊ፣ ኣብ መሪሕነታዊ ውክልና ዝረአን ምክታዕን ምሽምጋልን ቀሊል ዘይኮነ ዋጋ የኽፍሎን ግዜ ይወስድን። ካብዚ ዘይዕግቡን ዘይምእዙዝን መንፈሳት እዚ ዝብገስ ድማ፣ ኣብ ዓውደ ተግባራ ሓባራዊ ግንባራዊ ዕላማን ዕማማትን ንምዕዋት ኣብ ዝግበር መስርሕ፣ እቲ ጸገማት ብዝተፈላለዩ ምስምሳትን መልክዕ እናተኸስተ፣ ግንባራትና ሓባራዊ ፖለቲካዊ ዕላማታትን ቅርጻን መምርሒታትን ወኒነን ክነሰን፣ ሰኣን ኣብ ተግባር ተወሃሂዶን ተኣማሚኑን ዝሰርሕ ምልኣት ዘለዎ ሓይሊ ዘይምህላዉ፣ ካብ ዝነጥፈሉ ዘይነጥፈሉ፣ ካብ ዝተኣማመነሉ ዘይተኣማመነሉ ኩነታት እናተንጸባረቐ ክሳብ ኣብ መርሖ ናይ ቃልሲ ጽልግልግ ናብ ምባል ኩነታት እናጋጠሞም፣ ኣብ ታኼላ ስንፈትን ጸገምን ኮይኖም ትልኽ ዝበሉ ኩነታት ክኽሰት ጸኒሑን ገና ሕጂ እውን መሊኡ ዘይተወገደ ህያው ኮይኑ ዝቕጽል ዘሎ ጸገም እዩ። እቲ ዝኸፍአን ዘተሓሳስብን ፖለቲካዊ ኩነታት ድማ፣ እቲ ኣብ ግንባራትና ዘጋጥም ድኽመታትን ጸገማትን ኣብ ክንዲ መትከላውን ወድዓውን ኣገባብ ምምዛንን፣ እቲ ዝረአ ድኽመታት ንነፍሲ ወከፍ ኣባል ግንባር በብደረጅኡ ዝምልከትን ዝበጽሖን ተሓታትነት ከም ዘለዎ ጌርካ ምምዛንን መፍትሒ ምቕማጥን፣ ብኣንጻሩ ብባዕላውን ግምታውን ሚዛን መበገሲ ብምግባር፣ ነፍስኻ ካብ ድኽመትን ተሓታትነትን ነጻ ብምግባር፣ ነቲ ሓበራዊ ድኽመታት ኣብቲ ግንባር ኣብ ምምራሕ ዝርከቡ ውልቀ መራሕትን ብምስካም፣ ግልጽነትን ዕቱብነትን ብዘይብሉ ናይ ሓሜትን ምውቃስን ስውር ወረን ፕሮፓጋንዳን ብምንዛሕ፣ ከምቲ ግመል ክሳዱ ከይረአ ብክሳድ ብጻዩ ይስሕቕ ዝበሃል ምስላም፣ ኩሉ ጸገማትን ጉድለታትን ከም ዘይምልከተካ፣ ብቕዓትን ቅንዕናን ተወፋይነትን ከም እትውንን፣ ካልኦት ከም ዘይውንኑን፣ ኣብቲ ግንባር ዝረአ ድኽመታትን ጸገማትን ጠንቁ ንሳቶም፣ ተሓታትነት ድማ ንዖም ከም ዝምልከት ወዘተ ዝኣመሰሉ ናይ ምሕሹኽሻኽ ፖለቲካዊ ምስምሳት ምንጥጣፍ ይረአን ይስማዕን ኣሎ። እዞም ሰብ ጸቢብ ረብሓን ስልጣንን ዝኾኑ ኣካላት እዚኣቶም ኣብዚ ከይተወሰኑ ፖለቲካዊ ውድባትን ሰልፍታትን ኣብ ሰፊሕ ሃገራዊ ግንባርና እናተመኻኸራ ካብኣተን ዝጥለብ ኣበርክቶ ክገብራን ኣብ ምሕያል ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣወንታዊ ተራ ክጻወታን ዘብቅዐን ናይ ምውህሃድን ምምኽኻርን መድረኽ ክህልወን ኣብ ዝጥለበሉ ግዜ ፍቓደኛታት ካብ ዘይምዃን ሓሊፎም፣ እዚ ግንባር፣ እዚ ውድብ እዚ ኣግላሊ እዩ፣ ክዕብልል ስለ ዝደሊ ክዕብልለና እዩ ዝብል ዘይወግዓዊ ርእይቶታት ብምምስማስ፣ ናይ ቂምን ቅርሕነትን መንፈስ ብምሓዝ፣ ናይ ምንጻግን ጸለመን ወፍርታት እውን ስለ ዘካየዱ፣ ኣብ ደንበ ተቓውሞና ብሓፈሻ፣ ግንባራትና ከኣ ብፍላይ ዝረኣዩ ድኽመታትን ጸገማትን ንምፍታሕ ዝግበር ናይ ቃልሲ ጻዕርታትና ኣብ ክንዲ ዝሕይል፣ ብኣንጻሩ መመሊሱ ክኸብድን ክኸፍእን ዝግበር ፖለቲካዊ ሃዋሁ ክስዕርር ኣሉታዊ ተራ ካብ ምጽዋት ዝተቖጠቡ ኣይኮኑን። ዋና ኣለዋ እኮ እዛ ሃገር። ዋና፣ ዋና ኣለዋ እኮ እዛ መሬት። ዋና፣ ዋና ኣለዋ እኮ እዛ ሃገር። ዋና፣ ዋና ኣለዋ እኮ እዛ መሬት። ዋና፣ ደቂ መን ኮይና እሞ ክንታለ፣ ደቂ ከቢረ እንዲና ኣርሓ ጎብለ። ደቂ መን ኮይና እሞ ንፈላለ፣ ደቂ ወልወል እንዲና ሳርፋረ። ደቂ መን ኮይና እሞ ደቂ ባሕሪ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ከለዉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና። ሻማ ሻማ ዓጺድ እኳ ኣርኪቡ፣ ሻማ ሻማ ቀውዕና ለሲቡ፣ ሻማ ሻማ ኣብዚ ሰናይ ቀውዒ፣ ሻማ ሻማ ሕብና ንበል፣ ሻማ ሻማ ኣንበጣ ኣሎ በላዒ፣ ሕብር ደኣ ንበል፣ ሕብር ደኣ ንበል፣ ኣንበጣ ኣሎ በላዒ፣ ሻማ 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 ደኣ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ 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 ደኣ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ ሻማ።